ሰላም ተኸታተልቲ ናይ ቻነል፣ ከመይ ኣለኹም? ኣብ ዘለኹም ሰላም ክትህልዉ እናተመነኹ፣ ንሕጂ ድማ ብዛዕባ ቢድ ፕራይስ፣ ኣስክ ፕራይስ ኤንድ ስፕረድ ዝብሉ ሰለስተ ተርሚኖሎጂስ ወይ ድማ ሰለስተ ቃላት፣ ብዛዕባ እዚኦም ኣተኪርና ኣብዚ ሜታትሬደር 4 እንታይ ይመስሉ፣ ከመይ ከ ንጥቀመሎም ሓቢርና ክንርኢ ኢና። ብቐዳምነት ናይ GBPUSD ንኣብነት ከም ኤግዛምፕል እንድሕር ወሲድና፣ ዋጋ 1.23809 ከምኡውን 1.23845 ክልተ ዋጋታት ንርኢ ኣለና። ስለዚ እቲ ቢድ ፕራይስ ትበሃል፣ እቲ ብሮከር ናህና ባይ ክንብል ናብ ማርኬት ክንኣቱ ከለና ዝህበና ዋጋ እዩ ማለት እዩ። ስለዚ እቲ ዝዓበየ ቁፅሪ 1.23845፣ እዚ ዋጋ እዚ ቢድ ፕራይስ ተባሂሉ ይፅዋዕ፣ ወይ ድማ ባይ ትብል ክሊክ ክንገብር ከለና ዝህበና ዋጋ እያ ማለት እዩ። እቲ 1.23809 ዘላ ተቐዳመይቲ ቁፅሪ ከዓ ኣስክ ፕራይስ ተባሂላ ትፅዋዕ፣ ወይ ድማ ንሴል ማለት እዩ። ሴል ክብል እንድሕር ደልየ፣ ንGBP ሴል ክብሎ እንድሕር ደልየ፣ እቲ ብሮከር ናተይ 1.23809 ዋጋ ኣቐሚጥለይ ኣሎ ማለት እዩ። ባይ ክብል እንድሕር ደልየ ከዓ 1.23845 ዋጋ ሂብኒ ኣሎ። እዚ ምስቲ ምቅያር ናይ ማርኬት ኤቭሪ ማይክሮ ሰከንድ ኤቭሪ ታይም እናተቐያየረ እዩ ዝኸይድ ዋጋታት ማለት እዩ። ግን ሕጂ በስቲ ማርኬት ተዓፂዎ ዘሎ ስትሬት ኣወይ ዘሎ ዋጋ ግን ነዚ ይመስል። ስፕረድ ዝበሃል እውን ኣለና። ስፕረድ ከዓ እቲ ዲፈረንስ ኣብ መንጎ እዚኦም ክልተ ቁፅርታት ዘለዉ፣ ኣብ መንጎ 1.23880 ኣብ መንጎ 1.23840 ዘሎ ፍልልይ ኣብዚኣ ተርእናያ ሕጂ 4 ፒፕ ወይ ድማ ቀፂልና ክንመፆ ኢና ፒፕ እንታይ ማለት ምዃኑ፣ ግን 4 ፍልልይ ኣሎ። እዚ ፍልልይ እዚ ከዓ ስፕረድ ተባሂሉ ይፅዋዕ። ዝኾነ ብሮከር ንዓና ምስቲ ፋይናንሻል ኢንዳስትሪ ወይ ድማ ኣብቲ ፎሬክስ ማርኬት ከእትወና ከሎ ካብዚኦም ዘሎ ዲፈረንስ ናይ ዋጋ መኽሰብ ናይ ብሮከር እዮም። ስለምክታልኩም ደጊመ የመስግን። ኣብ ዝቕፅል ቪድዮ የራኽበና። ቻው።